نساينا وهيوتركبنا سجى نساينا وهيوتركبنا بهاي مسلو لإيسوس كريستوس بهاي مسلو لإيسوس كريستوس بهاي مسلو كياك اكزيو ناكوت ونسيب بك اكزيو كياك اكزيو ناكوت ونسيب بك اكزيو بسم آب وولد ومنفس قدوس أحد أملاك آمين. سلام سدراك زيابير كما يكنيهم كما يعلهم. سلام أملاك أبزز لكم ويبزح لكم آمين. لما عنتي خم فقادك زيابير بزعبان السحا كنرينا نسحا قدس بيت كريستياننا عبي بتا تهبم كابتم مستيرات حادئيو كل جزية نجوه منكسة سمايات قريبة على أمه تنسحو نابلت دولان نادولت تأوج مهنياتو اتي هارر النبلة تسفى اتي النسأمو بركة أملاخ كنرخبو نخيل بنسحا أبيلنا مس أملاخ مس نعرقنا وأملاخ ون بو مس نغربيو مهنياتو ودسب أب تحت حاتياتي زنبر ودسب كوينو زي حط ودسب كوينو بدل زي بدل يلن جن እግዚአብሔር محارن يقرب حالن كابو تفلينا خنبرون ስለዘይ ደሊ ንስሓ سريعلنا مسؤ كتعرقنا ዝኽእል ማለት እዩ ስለዚ ቅድስት ቤተ ክርስቲያንና ድማኒ ነዚ ነገር እዚ ትእውጀልና ምስ አምላኽ ምሕረት ግበሩ ተመለሱ እና በለት ነግረና መጀመሪያ ንስሓ ማለት እንታይ ማለት እዩ ንስሓ ዝብል ቃል ምምላስ ዝብል ትርጉም አለው ንስሓ ሰለስተ ነገራት ዘጠቃለለ እዩ መጀመሪያ ኃጢአት ከም ዝፈጸምካ ንአምላኽ ከም ዝቆጣዓኻ ምእማን ኃጢአትካ ምስ ተኣመንካ ድማ ቀጽልካ ተኻልኣይ ብዛዕባ ዝገበርካዮ በደልን ብዛዕባ ዝገበርካዮ ጥፍኣትን ምሕረት ምሕታት አቅን እግዚአብሔር ቀሪብካ እግዚአብሔር በደልካ ከሓድገልካ ምጽላይ ምምላድ እተሳልሳይ ነገር ካኒ እግዚአብሔር ነትጸልኻዮ ጸሎት ነትተነሳኻዮ ንስሓ ነትቅንሚዮ ዘቅረብካዮ ምምላድ ይቕረ ከም ዝበለልካ ምሕረት ከም ዝገበረልካ ኃጢአትካ ውን ሙሉእ በሙሉእ ከም ዝገደፈልካ ምእማን የጠቃልል ማለት እዩ ስለዚ መጀመሪያ ኃጢአት ከም ዝገበርካ በደል ከም ዝፈጸምካ ምእማን ቀጽልካ ኸኣ ምሕረት ምሕታት ሳልሳይ እግዚአብሔር ከም ተቀበለልካ ምእማን ምክንያቱ እቲ ክልተ ቀዳሞት ተም ክልቲኦም ጌርና ኃጢአትና ተኣሚንና ምሕረት ለሚና እንድሕርዳ እግዚአብሔር ከም ዝሓደገልና በደልና ዘይነኣምን ኮይና ውጽኢቱ ከንቱ እዩ እታሳልሰይቲ አገዳሲት እያ ታሳልሰይቲ አብ እግዚአብሔር ዘለካ እምነት አብ ምሕረት እግዚአብሔር ዘለካ እምነት እተርኢ ነገር ስለዝኾነት እግዚአብሔር መሐሪ እዩ እግዚአብሔር ይቅረ በሃሊ እዩ እግዚአብሔር ናባይ ምጹ አነ ከዕርፈኩም ናባይ ምጹ አነ በደልኩም ኃጢአትኩም
بدلكم حاتياتكم منكوا انت قيحة أنا جن كم برد كصعدوكم يزبل أملاخ سلازخونه نزي آمينكا مقبال بتاع قداسي سلازي كبرات حزب እግዚአብሔር ንስሓ ብጣዕሚ አገዳሲ ነገር እዩ ኣብ ህይወትና ቅዱስ መጽሓፍና ብዛዕባ ንስሓ ብዙሕ ኣለዎ ብዝብሎ ኣብ ወንጌል ማቴዎስ ምዕራፍ 3 እንተርኢና እንታይ ይዝብለና بزعبا قدوس يوحنس مالت يوحنس مطمق ينغرنا قدوس يوحنس مطمق مجمريا مخفتو افو استتقملو قال انتاي نيرو منግስተ ሰማያት ቀሪባ አለ እሞ ተነስሑ እና በለክ እውዝ ጀመረ ጽራግ መንገድ ኮይኑ ናይ ክርስቶስ መስመጸ ብዛዕባ ንስሓን ብዛዕባ መንግስተ ሰማያትን ይነግርና ማለት እዩ መጀመሪያ ቀይናን ልብኹም አቅንዑ ተም ትዕብተኛታቱን ትሕት በሉ እቶም ዘይናትኩም ትደልዩ ዘይዓቅምኩም ቀረጽ ተቅርጹውን ተመለሱ እና በለ ይእውጅ ነይሩ ማለት እዩ ተማሳሳሊ ወይታራን መድሓንናን ኢየሱስ ክርስቶስ ውን ቅድሚ ኩሉ ዘአወጀ አዋጅ ተነይሩ ብዛዕባ ንስሓ እዩ ልክዕ ከም ዮሐንስ ቅዱስ መጥምቅ ውን እተቃል ንስዩ መንግስተ ሰማያት ቀሪባ አላ እሞ ተነስሑ እንዳበለ ክእውጅ ጀመረ ይዝብለና ክርስቶስ ብዘይ ንስሓ ምስ እግዚአብሔር ክንዕረቕ ኣይንኽእልና بزي نسحة مس እግዚአብሔር أملاخنا حبرت كنركب أين خيلنا وانجيلاو يوحنس أمل أختو حاتيات أي جبر كون زبل أنت اللو يبل يحصل له حاتيات هاي جبر كنت بالنتلخا نسخات رايكم كان تحسوا زلخا انتاي دا نتي كلاتهم حاتيات النياتات كوينام يوم كلاتهم ون اب تحت مرقم يوم زنبرو زبل قال نعو حساو تغبر لخا يزبل مخنياتو قدس مصحفتا يزبل كلاتنا حاتياتنيا خم زخنا يز نغرنا ود سب كل حاتياتنيا بزينا እግዚአብሔር ምሕረት እንመከሐሉ ምንም ነገር ይብልና ምናልባት ገለገለ ሰብ ኃጢያት ማለት ሰብ መቅታል ዝሙት ምስራቅ ወይ ተም 10 ትእዛዛት ምጥሓስ ክመስለ ይኽእል እዩ ኃጢያት ግን ብዙሕ እዩ ኃጢያት ካብኡ ዝሓለፈ እዩ ኃጢያት በሐሳብ ክፍጸም ይኽእል እዩ ኃጢያት በቃል ክፍጸም ይኽእል እዩ ኃጢያት በግብር ክፍጸም ይኽእል እዩ እዚ ሁሉ ኃጢያት ይዝባሃል عباين نشتين حاتيات موت ينزولدا نموت توجدت تخيل كا بنا እግዚአብሔር አምላክ ምሕረት ጥራሕዩ ብንስሓት ራይኻ ከአምስ እግዚአብሔር ካብ እግዚአብሔር ወይ ምሕረት ክትቀበል ትኽእል ስለዚ ንስሓ ብጣዕሚ አገዳሲ እዩ ምናልባት ሓደ ግዜ ብዛዕባ ንስሓ ክንሓስብን ከለና ቁሩብ ድንግርግር ንብል ንኸውን ገለገለ ንስሓ ማለት ብዛዕባ ዝገበርካዮ ኃጢያት እንዳተከዝካ እንዳበኸኻ منبار زمسلم سبات كله خليهم
ግን ትክክለኛ ንስሓንሱ ይኮነን برجع سلاز جبر كاي حاتيات كتبكل لك سلاز جبر كاي حاتيات وين محرد كتحتت على لك كتتعس على لك كتكز على لك مغنياتو حاتيات مالت عبي عداز تخافليو حاتيات كوانا هو جد حاتيات كبرسنا خورد كريستوس إيسوس زخافلو موت إيو مالتيو سلازي حاتيات ناي كريستوس إيسوس موت يتقلب بزح واقعي انتاي قدس بيتروس تاي زبل بحلاف ورق ان برورنا يكونكم من زتعدكم تاي دا بتي كبر زخونه موادا درتون زي بلو دم إيسوس كريستوسن قدس سقون بمفساسن بمقراسن يخم زدحانكم يزبلنا مالتي سلازي حاتيات دم إيسوس كريستوس يتقلب تخبر زخونه واقع زخبره امبار تزحلفه زمن بعبدانن برخصتن بغايلان بسخرانن زحلفكم وزمن ياغلكم تملسوا مقدكم اقنعوا يبلقصي لقدس بيتروس مالتي سلازي انا نسخاتكم ون از نجر زي يلينايو هيوات كنركب نحر دا خوينا نصح لنا جن كم تزبلكوا حدا غزيه حنسا از تنصحنا ينصحا حنسا محرز زحاتتنا له بدل ملسنا نبزح زمانات بقو ندا ذكرنا نتكز جنزي تخكلنيا نصح يكونن مغنياتو ختنصح كلخا كابتن سلسته نغرات تا مودعتا بእግዚአብሔር ምእማንያ بمحرت ምእማንያ محرت كم زغبرلكا برغص ምእማን بدل غيره حطيات فصيمه جن نصح سلازات كله እግዚአብሔር كا محرت غيرله እዩ حجي كم حدش فطريتلكا مقبال يدلي ازي زي تقبل نحردا كون كان دا تكز كا اخات نبر ازي كان نفس خا اخات غود زلخا امبر نغزابير يكون كان تحغس زلخا اكو دا ان እግዚአብሔር توغل لخا معناتيو እግዚአብሔር محار خم زخونه እግዚአብሔር ازي خم زفقرنان ابزيو خم زفتونان مانم كطفئون كم زيدلي نحنا برغص كنامنو يدلي እግዚአብሔር ايكون اند እግዚአብሔር تارا سبون اندحر زيت امن خونكا اي امنكان تبلو اندحر دا خونكا انتاي سمعت كم زسمعو مچم سبات كسع زخنا ناي سبات سمعيتو ون كسع زلنا اي طفئناني እግዚአብሔር كاني محار خم زخونه كا كنامن يدلي مخنياتو كابت እግዚአብሔር ዝግለጸሉ መንነታት ሓደ محار مخاني እግዚአብሔር ፍቅሪ እግዚአብሔር ምሕረት እዩ እግዚአብሔር መንፈስ እዩ ስለዚህ ካብት መንነቱ ሓደ ምሕረት እዩ قطعو ان الاتي بالقدس داويت محرته ግን زلعالم እዩ ምክንያቱ بزعبا نس حاتياتنا طرح نتكز نحردا خوينا محرته يتردئنا نالو ناي قدس بيتروسن ناي اسقرتاو يهودان فللي ون ابزي زلو اسقرتاو يهودا نكريستوس ኢየሱስ حليف يهبوي نكريستوس ኢየሱስ بساراسا دينار شيطوي اذا مسغبره بدلو ترديوي نت قدوسن صادقن زخونه بزي يطقما 30 دينار احلف بمشاطو تطعيسيو تكيزيو حزينيو ነገር ግን ሐቀኛ ጣዕሳን ሐቀኛ ንስሐና አይነበረን ናብ እግዚአብሔር አይተመልሰን ምሕረት ግበረለይ ሕጂ መገደይ ከቀንዕ ኢሉ ናብ እግዚአብሔር አይተመልሰን እንታይ ዳአነይ ተኪዙ ሓዚኑ ነፍስ ጎዲኡ መወዳእታውን እትትካዘ ትጣዕሳን ነፍስ ቀትል ገይሩ ወንበር ምሕረት አይርከውን ብዝተፈለየ ናይ ቅዱስ ጴጥሮስ ተሪኢናውን ቅዱስ ጴጥሮስ እውን ክሒድ እዩ ክርስቶስ እንታይ ኢልዎ ነይሩ ንቅዱስ ጴጥሮስ
مجمريا قدوس بطرس قويتا أنا خساع مفتنتا أمون كخونية مساقا ختل مساقا خسعبنية زقت أمن تقت أمكاون أنا ندحريت هاي بلنية مساقا أمون كخونية خساع مودعتا إلو نيرو قدوس بطرس نجرجن تزولك قال أبتا نايتشنك جزين أبتا ناي فتنا جزين مس بصحت كحيدو وي اتوم نكريستوس حليفهم ذهبوا كاباتهم جلس سبات مسحاتتو انتاي لهم نسخا ديخا ود مزمرو ديخا نسخا نكريستوس ود مزمرو ديخا يلم نو إذا تبلي زلخي أنا أيفلطني يلو كحيدو دقاقي ما محاتيتم تقاقي لهم من بزعبا من تزاربوا لهم وين من ما يرد أنزل يلو شعو كمزخ حدا ملك التما مجمريا درهو كاينك وقت كحدرني غازب النبرة تامسك حدا خا درهو نوكي مالتي جين قدوس بطرس ناي بحق قطعسا ناي بحق نصحة تنصحو تردي وبدلو ناب እግዚአብሔር ድማ ናይ بحق بي نبعات هفسيسو يقرب لني بدي لي ايلو እግዚአብሔር كم تزبلنايو እግዚአብሔር أمن أملاخي እግዚአብሔር محاري እግዚአብሔር أبيل انتا يزبل እግዚአብሔር سي مانم كتف አይደልንዩ ታይዳ እግዚአብሔር ዝደልዮ ነገር ኩላትኩም ብንስሓተ መልስኩም ምሕረት ክትረኽቡ ምስኡ ክትዕረቑ ህይወት ክትወርሱ እዩ ዝደል እግዚአብሔር ምክንያቱ እግዚአብሔር አበይ ነርካ ዘይኮነስ ሕጂ ኣብዛ ሰዓት እዚኣ ኣበይ ኣለኻ ዝብል ኣምላኽ ስለ ዝኾነ እምበኣር ቅዱስ ጴጥሮስ እዚ ኣሚኑ حقنا نسحة سلز تنسحة وصيتو محرت رغيبو عزيو حقنا أقلقالن بزعبا عواج محرت እግዚአብሔርን كوين مالتيو ቅዱስ ጴጥሮስ بحنت سبكت 3000 زأخلو سبات ናብ ቤተ ክርስቲያን آمينوهم بكريستوس آمينهم نابت حبرت نسو تتصمبيرهم ቅዱስ ጴጥሮስ أزيو بزعبا محرت እግዚአብሔርን بزعبا ناي كريستوس سراح زغبرو ناي مسقال سراحن بزعبا كريستنان كابتوم زمسكرو أما ودعته أون بسماعيت الناس حلفة بزعبا مئنت كريستوس سماعيت الناس تقبله هاوري أيو سلازي إزي حق أنيان السحة حق أنيان السحة مملاس يد اللي مالتي إن حزن كان لا تكز كان منبار سلازي زي كونسي حق أنيان زخونه مملاس مقد خامق إيار نايتفاعات مقد تخيد نيركا مخنياتو حاتيات نايتفاعات مقديو حاتيات نام موت زب صحي موت كأني مس ديابلوس زمبركا نايزل عالم موت كاب እግዚአብሔር زفل خصع زخونه እዚ نايتفاعاتن كاب እግዚአብሔር نزل عالم زفل يكان ጎደና ገዲፍካ ተሐቀኛ ዝሆነ ናብ ህይወት ከብጽሐካ ዝኽእል ምስ እግዚአብሔር እውን ንዘላ ዓለም ከምብረካ ዝኽእልን ሕርያ ምሕራይ ማለት እዩ ስለዚ ስድራ እግዚአብሔር ኩሉ ግዜ ይጽዋዕና ብዝተፈላለየ መንገዲ ገይሩ እግዚአብሔር መንፈስ ቅዱስ አውሽጥና ኮይኑ ዝወቅሰና عرفت خنسئن ዝገብረና ኃጢአት ተሰማሚዕና ምስ ኃጢአት ሕብረት ገርና ተመችእና ከይነብር እዩ ዝቅስቅሰና ናብ ንስሐ ክንበጽሕ አቱም ጸር ዝኸበደኩም ኩልኩም
ناباي نعو أنا خعرفكم يه عرعتي قليليو صريون فكشيو يزبلنا مالتي أينا يصوري صور زخبركم بلالله تزخبر صور أينايو صور نايز عالمي نسو حتياتي كاب ديابلوس كاب رخوص منفس زمصكا كاب جزاء ز عالم زتباهل شيطان زمصكا فتنا خون يخيل كاب جزاء رأسخا تفوتونا نجر ونك خون يخيل سبات زمصلكا فتنا ونك خون يخيل نزخلو محرات كترخبلو تخيل جن صوركا خراج فالكا زخيل بنسحا مصيخا ناب እግዚአብሔር مقرابي زي حقኛ ዝኾነ ንስሓ ልብኻ منصح لبخم أنصحو يزبل كدامكم مقداد أيكونن لبخم أنصحو لبخم تدرس حمننتكم أوجدكم حدش زخانة مننت وي حدش زخانة مسك زي أبيهر قعزة مقصالي እግዚአብሔር ነዝ ከገብር ኡምን ይንሕና ቃኒ ኡምናት ኮይና ናቡ ንዑ ተአሚንና ክንመጻለና ኃጢአትና አንተ ተአሚንና በደልናውን እንተ ተረዲና ንሱ በደልናን ኃጢአትናን يقرأ خبلنا محرت ونك جبرلنا أمنيو إذ بالله قدام يوحنس معرف حدا وزرت شعته قدس يوحنس بزعبا محرت እግዚአብሔር ክጽሕፍን ከሎ ኣብ ቅዱስ መጽሐፍና ኣብ ወንጌላዊ ሉቃስ ጽሒፍዎ ዘለውን እቲ ንእግዚአብሔር በዲሉ ማለት በምሳሌ ገይሩ ነብኡ በዲሉ ገንዘቡ አጥፊዩ ካባበኡ ገንዘብ ተኻፊሉስ ዝኸብለለ አነ ካል እንተ ነበርኩ ይዝሕሸኒሉ ካብ ስድራ ቤቱ ተፈልዩ ዝኸደ አመ ወዳእቱ ግን ነብሱ ምስተጓሳቆለት ትርጉም ህይወቱ ምሳአነ ገንዘቡ ዝነበረ ገን ተኻፊልዎ ዝኸደ ኩሉ ምሰጥፈአ ሕጅስ ናብ ቤት አቦይ ከይድ ሕሸኒ እዚ ህይወት እዚ አይመቀረንን አይጣዓመንን አሎ ናብ ስድራ ቤተይ ምምላስ ሕሸኒ ኢሉ ውሳኔ ወሲኑ ናብ አቦኡ ምስተመልሰ አቦኡ በኸመይ አቃባቢላ ተቀቢልዎ ብጣዕሚ ዝገርም እዩ አቦኡ እንታይ ገይሩ ተቀቢልዎ ሕሩድ ሓሪዱ ነቱ ምስኡ ዝነበረ ወዱ ይሓረደሉ ታይዳ ነቱ ኸብሊሉ ዝነበረ ናብኡ ዝተመልሰ ንዑ ሕሩድ ሓሪዱ ብጽቡቕ አቀባብላ እንኳዕ ደሓን መጻእኻ ናይ ክብረ አቀባቢላ ተቀቢልዎ ማለት እዩ ቅድሚ ሕጂ ዶ ካባኹም ተፈልየ ምንባር እዩ ዝሕሸኒ ኢልካ ገንዘብካ ተኸፊልካ ኣይከድካን ምርጫኻ እኮ ጌርካ ኸይድካ ሕጂ እንታይ ትብለኒ ኣለኻ ናብዚ መጺኻ ይበሎን ኣቦ እንታይ ደኣ ነይ ዝወደ ኢሉ ሓቒፉ ብምስዓሚዩ ብምሕረት ተቐቢልዎ እዚ ምሳሌ እዩ እዚ እግዚአብሔር አምላኽ ንዓና ዝቕበለሉ መገዲ ዘርእየና እዩ ማለት እዩ እግዚአብሔር ልክዕ ከምዚ ገይሩ ይቕበለና አበይ ነርኩም ጠፊእኩም ነርኩም ከብሊልኩም ነርኩም አይብለና እግዚአብሔር ኩሉ ግዜ ናይ ምሕረት አፍ ደገኡ ክፉት እዩ በህይወት ክሳዕ ዘሎ ወዲ ሰብ እግዚአብሔር አፍ ደገኡ አርሒኡ ንዓና ባይ ንዓ ካብ ጥፋት እናበለ ዝጽበየና ማለት እዩ አበይ ነርኩም ኢላ ቀጽዕናኒ እግዚአብሔር ከምቲ ሰብ ዝሓስቦ ማለት እዩ ሰብ ሓደ ግዜ
ናይ ርእሱ ሓጢያት ከይተመልከተ ኣብ ዓይኒ ዘሎ በሰር ከየውፅእ እንታይ እዩ ዝብል እምቧ እዚ ሲ ብዙሕ ሓጢያት ዝገብር ዝነበረ እንድዩ ትዝሙ ዝነበረት እንድያ ዝዝሙ ዝነበረ እንድዩ ክሰርቕ ዝነበረ እንድዩ ብዕብዳን ብስኽራን ዘሕልፎ ዝነበረ ህይወት እንድዩ ከመይ ኢሉ ሕጂ ናብ ይመጻ ኣብ ቤት እግዚአብሔር ይመላለስ ኣሎ እዩ ዝብል ሰብ ድኹም እዩ ሰብ ንኻልእ ክርኢ እምበር ንርእሱ ክርኢ ይክእልን እዩ እግዚአብሔር ግን ከምኡ ይኮነን እግዚአብሔር ልቢ እዩ ዝርኢ ልብኻ ብርግጽ ብዘይገድስ ኣብ ምንታይ ህይወት ነርካ ልብኻ ናይ ሓቅን ንስሓ ተነሲሕኻ እንድሕር ዳኣ ናብ እግዚአብሔር ተመሊስካ እግዚአብሔር ብምሕረትን ብፍቕርን ብዕልልታን ይዝቕበለካ ናቱ ቅዱስ መጽሓፍ እንታይ ዝብል ብናይ ሓደ ሓጢያተኛ ሰብ ንስሓ ኣብ ሰማይ ዓብይ ዕልልታን ቅዱሳን መላእኽቲ ኣዝዮም የመስግኑን ይሕጎስን ማለት እዩ ምክንያቱ ሓንቲ ጠፊኣ ዝነበረስ ነፍሲ ናብ እግዚአብሔር ትምለሳላ ካብ ሞትን ካብ ጥፍኣትን ትድሕናላ ቅዱሳን መላእኽቲ ብጾትና እዮም ናትና ድሕነት ዘሕጉሶም እዮም ንሕና ክንድሕን ከለና ንሕና ካብ ሓጢያት ክንወፅእ ከለና ምስ እግዚአብሔር ክንዕረቕ ከለና ካብ ዲያብሎስ ክነምልጥ ከለና ብዝማሬ እዮም ዝቕበሉና ስለዚህ ህዝበ እግዚአብሔር እዚ ዕድል እዚ ተዋሂብና ኣሎ እዚ ዕድል እዚ ክሳብ መዓስ እዩ ወዲ ሰብ ብህይወት ክሳዕ ዘሎ ብህይወት ክሳዕ ዘለና ዕድል ኣለና ግን ክሳዕ መዓስ ኢና ብህይወት ዘለና ንፈልጦ የለን ክሳዕ መዓስ ኢና ብህይወት ዘለና ስለዘይ ንፈልጥ ብዛዕባ ሕጂ ጥራይና ንፈልጥ ማለት እዩ ስለዚ እታ መዓልቲ ድሕነትን ናይ ንስሓ ግዜናን ሕጂ እያ ሕጂ ኢኻ ተንተንፍስ ዘለኻ ድሕሪ ገለ ደቃይቕ እስትንፋስካ ኣላ ድያ የላን ተስተንፍስ ዲኻ ኣይትፈልጥን ኢኻ ስለዚ ኣታደቂስካ ዘለኻ ተንስእ ክርስቶስ ከብርሃልካ እዩ ዝብል ቃል እሞ እግዚአብሔር አምላክ ከብርሃልና እዩ እግዚአብሔር አምላክ እውን ክድግፈና እዩ ናብኡ ብንስሓ ክንበጽሕ ይደግፈና እዚ እዩ ሓድሽ ህይወት ከምብረና ዝኽእል ንስሓ ብዛዕባ ጉዳይ መንግስተ ሰማያት ጥራሕ ኣይኮነን ተዓብይ ንሱ እዩ ወዲ ሰብ ኣብዚ ምድሪ ተነቢሩ 70 እዩ ካብኡ ዝሓልፍ ኣይነብርን ድሕሪኡ ተነቢሩ እውን ናይ ድኻም እዝኒ ይደክም ጉልበት ይደክም ዓይንቲ ይደክም ሕቆይ እግረ ይኸውን ምንም የብሉን ካብኡ እንድሓር ስቅያትን መከራን ጥራሕ እዩ ንዑን ግን ከመይ ጌርና እንጥቀመለን ናትና ሓላፍነት እዩ ማለት ግን ወላ እተን ኣብዚ ምድሪ ብንስሓት ነብረን ህይወት ኣዝየን ጥዑማትን ምቁራትን ሓደ ዕድሜኻ ክንደይ እዩ ተባሂሉ ተሓቲቱ ዕድመይሲ ክንድዚ ኢልዎ ኣው ሒል ነጊርዎ ማለት ዋ ንስኻ ዓብይ ሰብኣይ ዳ ከመይልካ ናይ መንእስያት ዕድመ ትነግረና ኣለኻ ናይ ደቅኻ ወይ ናይ ውሉድካ ይኮንናን ዝበልናካ እንታይ ደኣ ናትካ ዕድሜና ዝሓተትናካ ኢሎም እወ ኣነሲ ብርግጽ ብስጋ ብዙሕ ዓመት ነቢረ ግን ምንባር ኣይኮነን ከምዚ ነበርኩለን ዓመት እዚኣተን እየን ዘን ዝነግረኩም ኢልዎ ምክንያቱ ኢልዎ ኣነ ትርጉም ህይወት ክርዳእኒ ዝኸኣለ ናይ ምንባረይ እውን ናይ ምንባረይ ትርጉም ተረዲእኒ ከስተማቐር ዝኸኣልኩ እውን እዚአን እየን ምክንያቱ ምስ እግዚኣብሔር ዝተዓረቕኩለን ምስ እግዚኣብሔር ዝነበርኩለን እዘን ዓመታት እየን እተን ካልኦት ዓመታት ከንቱ እየን ምንም ኣይተጠቐምኩለን ምንም ናይ ሓዘን እየን እምበር ነይረን ምንም በቃ ዝቁፀራት ኣይኮነን ካብ ቁፅር ኣውፅዎን ኢልዎ ብርግጽ
ኃጢአተኛ ሰብ ኩሉ ጊዜ በፍርሃት ይዝነብር ብስጋኣት ይዝነብር ኣብሎም ኮይኑ ብዛዕባ ጽባሕ ክጭነቕ ይዝነብር ጥበበኛ ሰሎሞን እንታይ ዝብል ኃጢአተኛ ሲ ማንም ከይጎየ ይሃድም ማንም ከይፋላሮ ይፈርህ بسلام كنبر تخوينا ون نجزابير بزخبر بنسحة استقدس هيوت مثل نبري بسلام كنبر نخيل قدوس داويد صدقن سلامن تراخبا يزبل عبتي صدق زلو ابو سلام الله عبت حاتيات زلو ግን ابو هوكتن عغرغرن بأسن زي مسناين كفو زبلس ابو يزلو عبت صدق ግን سلام الله مسغان الله هداءت الله رغات الله قسانت الله زي مسغا الله ማለት እዩ እዚ ኩሉ ካመኒው ካብ እግዚአብሔር ምክንያቱ እግዚአብሔር ዝበሃል ሰማይን ምድርን ዝፈጠረ ሰማይ ዝፋኑ ምድሩን መርገጽ እግሩ ዝኾነት አምላኽ ተአማሚንካ ኣለኻ ንሱ ህይወት ዝኮስድ ዝኽእል ንሱ እዩ ከጽድቕ ዝኽእል ንሱ እዩ ክኹንን ዝኽእል ንሱ እዩ ምሕረት ክህብ ዝኽእል ንሱ እዩ ኣብዛ ምድር እዚኣ ብምሕረት ዘንብረና ዘሎ ኣብዛ ምድር እዚኣ ዘንብረና ዘሎ ንሱ እውን ኣብ ሰማያት ዘንብረና ንሱ እዩ ንሱ ኢና ንነብር ንዘላለም ካልእ ወል ሓደ የብልና وسبحان لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን